نفلق تاريخ نقواناوي فتصامي ندهي سراويتنا نتي هزبو زقدمي أبزلو خيدا تاريخنا فتصامي أسرو تنصبارق نهرنا سقومي والتا انها تلمون أبسعتا سلام تاي رسعنان زخبركم متعذبتنا كميك أنينا نامناي لومي فلما يتحسنا مسن نسقر طعوي سراويت نأدمعي تلقو أبتعتي زبلار اسي زتدالوه مدبي كون مكتالكم بخبر نعدم طعوي سراويت نأدمعي تلقو ጥዕናዊ አገልግሎት ኣብ ኤርትራ ካብ ቀዳምነታት ማሕበራዊ አገልግሎታት ንህዝብን ሰራዊትን እዩ ሓደ ዜጋ ናይ አገልግሎት ጥዕና መሰሉ ዝተሓለወን ክኸውን ህዝባዊ ግንባር ሓርነት ኤርትራ ኣብ ትጽንኩር እዋን ከይተረፈ ብግብሪ ይሰርሓሉ ነይሩ እዩ መንግስቲ ኤርትራዊ እንትኾነ በብእዋኑ ትሕተ ቅርጽን ቀረበን ሕክምናዊ አገልግሎት ከም ዝዓቢ ብምግባር ንሰራዊት ግቡእ አገልግሎት ሕክምና ኣብ መሃብ ይርከብ ካብቲ ናይ ሜዳ ዝነበረ ኣሰራርሓ ስቲ ናይ ሜዳ ኣዝዩ ብቑዕ ጽፉፍ ስለዝነበረ መቐጻልታ ናቱ እዩ ነይሩ ስለዚ ናጽነቱ ንዒና ቀጽልናዮ እቲ ወዳደዋ ናይቲ ሕክምና ኣይተበትከን ኩሉ ሰብ ከባቢኡ ክመሃር ክሕከም ኣብ ኤርትራ መሰሊ ስልጣን ግቡእ ግዴታ ይኸማ ስለዚ ንሕና ከም ትካላት ጥዕና ካብ መንግስቲ ዝቐርብ ሃጓፍ ወይ ኣቕርቦት ጉድለት የለን ኩሉ ሙሉ ናይ ኩሉ ምትሕግጋዝ ናይ ኣባላትና ንጡፍ ኣበርክቶ እቲ መንግስቲ ዝተማልአ ኣቕርቦት ምቕራቡ እቲ ከባቢ ስጡም ምትሕግጋዝ ምህላው ነቲ ሆስፒታል ፋንክሽናል زيادة أقل كوينه وصل عبن قدعة كوينه ولا اللي هكمنا لعب ترواد قلنا لقل بفلا يقل حيلتات مكل كان معنا وسراويت إلتريا من جارح أنا سك هذا اليوم يعني أنا قبولي أناني من أتيكو دي كان الله سك هذا اليوم اللي يكو دي بس 3 سنة هذا اللي يكو ولا 3 سنة اللي هني نحيس ما أقوى مالت كلام مرات غيرهم لي نزاز جملة في زترابة كبر نابز مسيح كابز جمر سالساي سموني اندي ناي بحق بسحوي زي نبرك درجة معبالة بسحوي ويرئي له مالتي ما كنت عنا منستر مكلخال مبارد عنا سراويت أم محلاو بقدام نزنت فأهدو خوينو نزل سرحة زي زكاة اليوم طوعي سراويت بأمرخون بأكال كله سلزلو اتنحنا نكايدو سراحة دما نزي أرس زي شفني مالتو دمالتو الأخوذي سراحة زلنا هنا سراويت طيعو أدمعي زيجا خوين أمامنا يتاجر بنسو وقنا بمكرخالو كلمة أنت تقول هو تأخر له زي أبي بتوك هب سنة عبيتي مو كسر شغلة جميلة كسبت نستحسا تكلمت نيت أن حكيم قندات وين حكيم حيك ساعات مدايتنا زرقوي أبزيد وز expenses نيت من قصة وسعيتات مالية يقول ወዳደበ ሕክምናዊ አገልግሎት ኣብ ሰራዊት በቲ ኣብ ዓውደ ኩናት ምስተዋጋኢ ሰራዊት ተሰሊፉ ናይ ህይወት ኣድሕን ስራሓት ዝዓምም ኣጋር ሓኪም እዩ ዝፍልም በዚ ኣገባብ እዚ ኣብ ዝተፈላለዩ ቦታታት ኤርትራ ውሕዳት ዘይኮና ዓበይቲ ሆስፒታላት ክሊኒካት ወተሃደራዊ መወከሲ ሆስፒታላት ንሰራዊት አገልግሎት ይህባ ኣለዋ እዘን ሆስፒታላት بخيل عقم سب أفاوسن مسارحتات حكمنان زدلدلان بزرقح اون اب نخل تسراوت زركبو لبوتاتات بقربا كباس حزخلان بمخانن اب اسرارحا مچ كونتات تفجرو يركب اب نسوقف جنبارات
ብዙሓት ዝኾና ጨናፍር ብነርስ ደረጃ ዝእለያ ክሊኒካት ኣለዋና ኣብዘን ክሊኒካት እዚአን ድማ ካብኦም ዝሰገረ ካብዞም ንብሎም ዘለና ፈርስት ኤድ ዝህቡ ሰባት ዝሰገረ ንሰኔን ዝሕክምኦ ማለት እዩ ብመጠኑ የደቅሰአን ተወሰኑ መድሃኒታትን ሕክምናን የካይዳን ካብኡ ምስ ሰገርካ ሕክምና ኣብ ነፍሲ ወከፍ ንስውን ግንባራት ማለት እዩ ሙሉእ ዕጥቂ ዘለዎ ሕክምና ኣለና ሙሉእ ኣገልግሎት ጥዕና ናይ ፋርማሲ ኤክስሬይ ናይ ላቦራቶሪ እንዳዓበየ ዝመፅእ ዘሎ ትካላዊ ኣገልግሎት ሕጂ እንታይ የሕዝ ከም ዓቕሚ ሰብ እንተደኣልናዮ ካብ ሜዲካል ዶክተርስ ሰርጀንስ ነርስስ ሄልዝ ኣሲስታንትስ ኣገር ሓኪም ክሳብ ዝተሓተ ናይ ሓኪም ጋንታ ዘሎ ቅርፂ ይሕዝ ሕጂ ሰንሰለት ብኡ ይመፅእ ካብ ጋንታ ጀሚሩ ክሳብቲ ናይ ኮር ዘሎ ሕክምና እንዳመፀ ማለት እዩ እዚ ኣብቲ ነበሩ ግዜ ኣብቲ ናይ ግዜ ኩነታት ክኾን ከሎ ከዓ ተወሰኽቲ መጥባሕቲ ኣሃብታት እንዳቆማ ዓበየ ከባቢኡ ነቲ ሰራዊት ኣብቲ ግዜ ኩናት ኣብ እግሪ ድፍዓት እንዳተፀጋዓ እኹላት መጥባሕቲ ኣሃብታት ይዳለዋ ማለት እዩ እዚአን ከዓ ስራሕ ምስ ተሰርሐ እቲ ኩነታት ምስ ሃደእ ድማኒ ልክዕ ኣቦተአን ይምለሳ ኣብቲ ፈለማ ሓይልታት ምክልኻል ኤርትራ ብደረጃ ኮራት ኣብ ዝቖመሉ ነፍሲ ወከፍ ኮር ናይ ገዛእ ርእሳ ማእከላይ ሕክምና ሃልይዋ ካብ ኮር ናብ ክፍሊ ሰራዊት ካብኡ ናብ ብርጌድ ቦጦሎኒ ከምኡ ድማ ኣጋር ሓኪ ብምውራድ ብዝግባእ ዝዓጠቐ መሳርሒ ሕክምና እዩ ነይርዋ ኣብ ዝቐፅል እዋናት ድማ ሕክምናዊ ኣገልግሎት ሰራዊት ምስ ኩነታትን ቅርፅን ሰራዊት ኤርትራ እናተወደበ ዝያዳ ንኽዓቢ ቀሊል ዘይኮነ ፃዕርን ወፃኢታትን ተገይሩ እዩ ኣብ ዓፅሚ ዝያዳ ኣብዓልዎ ንገበር እቶም ዝበዝሑ ግዜ ዝወስዱልካ እውን ንሳቶም እዮም ዝኽትሪኡ ይኹም ኣብ ዝለዓሊ ዘለዉ ኣብዚኦም ዝግበር ስራሕ ኩሉ ግዜ ኣሎ መጥባሕቲ ምጣርያ ኣሎ ምፅጋን ኣሎ ምስማር እውን ኣሎ ኩሉ ግዜ ከም ሰራዊት ተዓሊም ኣሎ ሃለኽለኽ እውን ኣሎ ኣብ መቕቶት ኣሎ ሰራዊት ናብ ልምዓት ኣሎ እዚኢታት ድምፆት ናይ ዓፅሚ ስራሓት ብብዝሒ ይበዝሕ ካብቲ ካልእ ናይ መጥባሕቲ ቁፅርታትና እዚ ብግቡእ ዝዕመም ዝዓብየ ስራሕ ናይ ዝገዛ ይኩን ብሎ ንኽእልናት ናይ መጥባሕቲ ክፍሊ እድላ ዓጨም ወይ ከዓ ናይ በራ ኣይ ሓየት ለገብ ናይ ክእልና ኢላ ጥኢት ልግባእ ኣይ ሓየት ልግባእ ሓቆ ሃላ ድይቡ ለነፈር ዋድሕ ረትሓብር ግልካ ባህለቱ ግላ ሓኪም ብእንተ ገባእና ዋላ ኣግሉ ስክሪን ዲባ እንደርአ الحكيم تأيسيات كم هليت لا سكوج لقبا ولا عجم لقبا جوا الهلا እንደርአ ساهل الله قرق أدر بلد من ماشينات لنا كل مسارعات نايز هكركا نايز منقصها كم كله معباليات نايز حكمنا زقبر أو اشتنا نايز جلاس كله إسمع شو عتن زرعي بأوبتيمتري ودي مالتي 5 عامات كلاش حنقاس عتن كات مريقة مالتي أبز خازمت عامتين كلهم حنجر له كل محجكو أبزي نبرن نحكمنا عيني كابز جمركا بزح أقول قلت بزح حمات كلها بجميعنا مالتي إسران شو ممكن زرعي وريده بفارماسيست بعود فارماسها كم فارماسيست كلاس 5 مالتي ديجري أب كتشان إسران حدا مستوى باش نايت بيني والمات مسؤول ودي أبز هوسبيتال كم هيد فارماسيست بيني سال حدا فارماسي إذا أنا درماتولوجيكال فارماسي نزوم نايك قربة حمامات إلا دالنا يندي كابت جمر نوي حاجة بس دلوا أبز أب 4 ورحي 5 ورح ماكسيموم تدرس مالتي نتهم حمامات ويتحكم تنايز جزء هاني توصل حاجة استخدام الناي ما تجمر معي أبز 4 أوان نحريبة إننا نصدم يوم نزوم حمامات نايك قربة تجمر زلوا الجيجن كل حاجة استخدام بتي فاينانشال كون هوني بتي ناي جنزب مالتي ولا بتي قلوتهم عسى يذهب دماء الأسوسي عند ناي قربة حمام كا ثم لا حمام مستمهان متى حاجة استخدام مينا تترى نجرة تقريبا ما بنت زبازرين بز أو نايز هوسبيتالي تجري إزلو حديث تأتاتو حدا زي أوتراس منقرات زي بحال كمبيوتر عين برن ولا ودحين تمسؤول عزيز يطف عين برن حجي مزيد كان فيزيوثيرابي سي ولا أوتراس منقراتين كابزي نام يمين نسمع عين نصب كابس مرا كابزي كيدو مدشوم موسو معات إنكلين نيرو حجي بن تسفان قبل فيزيوثيرابي جربا زي جميل تي أوتراس منقراتين نوي حجيرو إكسراي وموتانو بسماك قدم نبرة زي حد ما تزولنا ببين ديجيتالي بس زولنا زي سبقنا سبقنا إكسراي عبرتها لنا حجي زي أبتاز ليليا أبيله سأل لي قبل نقوله يسأله
ሕጂ ብክልቲኡ የስእል ብኢዳሎ ፔዳል ቃለና ማለት ፔዳል ንምንታይ ይጠቕመና ኮንቲኒዩስ ክርኢ ከሎ ማለት እዚኣ ሓንሳብ ክሳያ ትገብር ብኢድ ተኮይኑ ፔዳል ክፀቕጠሉ ከሎ ግን ቀጻሊ ይርኢ ማለት ሓደቲ ኣጥየዎ ዘሎ መሳርሒ ከም ዝረኣናዮ ማለት እዩ ዘመናዊ ወይ ከዓ ኣብቲ ካልእ ሃገራት ከድካ ኣብቲ ዘመናዊና ሃገራት ከድካ ትረኽቦ ወይ ከዓ እንደይ ትረኽቦ ዓይነት መሳርሒ እዩ ማለት እዩ ካልእ እቲ ብዝፀንሐ ኣሰራርሓ ክግበር ፀኒሐ እዩ ሓደቲ ማንዋል ወይ ከዓ እቲ ጉልበት ዝሓትት ስራሕ ነበረ ወይ ከዓ እዚ ናይ ካስ ንብሎ እዚ ናይ ጆሶ ድሕሪ መስበርቲ ወይ ከዓ ዝኾነ ምስኡ ተኣሳሰር ነገራት ኣብ ትሕቲኡ ተመሓዲሩ ዝኸይድ ነበረ ስራሕ እዩ በቲ ደሎ ካይዳ ወይ ከዓ ኣብ ሓደ ተጠርኒፉሲ ምስቲ ዘሎ ዘመናዊ ኣሰራርሓ ናይቲ ፊዚዮቴራፒ ኣላፊና ክንሰርሕ ዝተበጊስናሉ ዘለና ኣካይዳ ማለት እዩ ስጋ ሕጂ ትውፅኢቱ ብዝቐረበ እዋን ዝረኣናዮ ማለት እዩ ፅቡቅ ፖዚቲቭ ነገር እዩ ከምዚ ኣወንታዊ ውፅኢት ኣለዎ ሓደ ኣብቲ ናይ መስፈርቲ ወይ ከዓ ናይቲ ምፅጋን ተኣሽሙ ዝገብሮ ማለት እዩ እንጂ ምስ ተፀገነ ወይ ከዓ እቲ ጆሶ ምስ ገበረ ብድሕሪኡ ዝመፅእ ነገራት ኣለዎ ወይ ከዓ ምጭብባጥ ንብሎ ወይ ከዓ እዚ ኮንትራክቸር ንብሎ እዚ እንታይ ድፈትሖ እንተራእየልና ሕጂ እቲ በዓል ሞያ ዝገብሮ ሓገዝ ወይ ከዓ ብቐረባ ኮይኑ ነቲ ተጨቢጡ ዘሎ ጨዋዳ ንምዝርጋሕ ዝገብሮ ማለት እዩ ጉልበት ወይ ከዓ ሓይሊ ዘይኮነ ደልዮሲ ሙያዊ ተሓሳስባ ሃልይዎ ወይ ከዓ ናይ ጨዋዳ ምዝርጋሕ ኣቢዶ ሎሞ ብኸመይ መዓልቲ ብክንደይ መዓልቲ ወይ ከዓ ክንደይ ግዜ ይወሰለይ ወይ ከዓ ክንደይ ሓይሊ ይወዘለይ እዚ ምስ ገበርኩ ተቃንዛ ከመይ ገይረ ከርጎ ይኽእል ገለይሉሲ ምስኡ ዝኸይድ ብዙሕ ነገራት ኣሎ እዚ ናይ ኤሌክትሮቴራፒ ዝበሃል መሳርሒ ዘምዝራናዮ ማለት እዩ እዚ ምዝ ሕጂ ዝመፀ ሓድሽ ከዓ እዛ ፍሎሮስኮፕ እዚኣ ብፅቡቅ ኣጋብ ትሰርሐልና ማለት እዩ ለካ ሰነዳት ትሕዝ ንቀዳማይ ስራሕካዮ ንኻልኣይ ስራሕካዮ ንሳልሳይ ስራሕካዮ ከማ ስእልታት እናቐመጠት ስለተስራሕና በብቁፅሩ ከዓ መሪፅና ተጠቐምና ብዘይ ፀገም ስራሕና ብግቡእ ንኽነማልእ ትሕግዘና ማለት እዩ ትሪእዋ ዘለኹም ነቲ ሓፈሻዊ መደንዘዚ ወጀነራል ኣንስተዚያ ብመልክዕ ጋዝ ጌርና ሕማት ነደንዘላ መሳርሒት እያ ኣንስተዚያ ማሽን ከዓ ትበሃል ካልእ ዝተፈላለየ መስዚ ዘሎ ኩነታት ድኸይድ ድማዕበለ ዓይነት መደንዘዚ እውን ኣለና ማለት እዩ ብካ ከምቲ ኣብ ካሊእ ዓለም ዘሎ መደንዘዚ ኣሎ ራዲዮሎጂ ንብሎ ናይ ኤክስሬይ መሳርሒታትና ዲጂታል ዝኾነ ቅድሚ ሕጂ ነርና እሱ እናተኣለ ሕጂ ዘለና ዲጂታል ድማ ብሙሉእ ተዓጢቑሎ ኩሉ ኮምፒውተራይዝድ እዩ እዚ እኩል ኣገልግሎት ይህብ ኣሎ እቲ መሳርሒታት ናይ ዩፒኤስ ዕጥቅታት ናይ ባትሪ እናመላእና ምስ ሚኒስትሪ ጥዕና እዞም ባዮ ኢንጂነሪንግ ናይ ሚኒስትሪ ጥዕና እሶም ፅቡቅ ይሕግዙና እዚ እናተመልአ ይኸይድ ኣሎ እቲ ሆስፒታል ዓቕሚ እንተኸይድና ኢንተርኮኔክትድ ናይቲ ሆስፒታል ኣብ ወርድታት ጌርካ ወይ ኣብቲ ኦፒዲ ጌርካ ምስቲ ኤክስሬይ ዝራኸበሉ መስመር ንምግባር እውን ኣብ ቃልሲ ኣለና እዚ እውን ፀገም ኣይኮነን ከነተኣታት ኮይና ወተሃደራዊ ሆስፒታላት ንዝበዝሐ ዓይነት ሕማማት ከነፅር ዝኽእል መሳርሒታት ዝዓጠቐ ብምዃኑ ኣባል ሰራዊት ተወሳኺ ሕክምና ንኽረክብ ንወጀው ዝብለሉ ምኽንያት የብሉን ብዝያዳ ድማ ማእከላዊ ወተሃደራዊ መወኮሲ ሆስፒታላት ምስ ዘለናሉ ግዜ ብምንጻር ብሉፅ መሳርሒታት መጥባሕቲ ፊዚዮቴራፒ ኤሌክትሮናፒ ራዲዮሎጂን ካልእን ከምኡ ድማ ካብ ምኩራት ስፔሻሊስት ሜዲካል ይኹን ሰርጂካል ዶክተርን ተሓጋገስትን ክሳብ ሓኻይም ዓይኒ ስንን ካልእን ዝወነነ ብምዃኑ ንሱልጥነት ንኹሉ ዓይነት ሕማማት ንምትእንጋድን ተመራፂ ይገብሮም ኤሌክትሮቴራፒ ዝበሃል መሳርሒ ዘምዝራናዮ ማለት እዩ ካልእ ናይ ኣልትራሳውንድ ዝበሃል መሳርሒታት ኣሎ ካልእ እዚ ናይ ሉምባር ትራክሽን ወይ ከዓ ስፓይናል ትራክሽን ንብሎ ኣብ ሉምባር ወይ ከዓ ኣብ ሰርቫይካል ኣብ ናይ ክሳድ ፀገም ዘለዎ ማለት እዩ ዝተፈላለየ ኣብ ኣቃውማ ክኸውን ይኽእል እቲ ኤርጎኖሚካል ተኣሽሙ ንብሎ ወይ ከዓ ኦኩፔሽናል ሃዛርድ ንብሎ ተሰራርሓና ወይ ከዓ እቲ ኣቃውማና ንስቲ
ቀጻሊ ደይቁንዕ አቃውማ ህልወና ሞ ንዑ ኤክስፖዝ ዝገብረና ታሽሙ ሕማማሲ ምስ ናይ ክሳድ ምስ ናይ ዓንዲ ሕቆ ተተሓሒዙ ዝመጽእ ቀጻሊ ጥርዓና ኣሎ ናይ ሆስፒታላት ማለት እዩ ዝዓብየ ከዓ ናይ ዓንዲ ሕቆ ማለት እዩ ስለዚ እቲ ናይ ዓንዲ ሕቆ ካብዚ ሪፈር ተባሂሎም መስመራ ኺዶም ወይ ከዓ ደቀ ምሓረ ኺዶም ዝሕከሙሉ ዝነበሩ ኣገባብ ኣብዚ መጽኡ ሚኒስትሪ ምክልኻል ብናፃ ተኣሽሙ ተዋሂብዎ ወይ ከዓ ኣብዚ እቲ ኩሉ ነገር ተገይሩሉ ሲ ክሕከም ከም ዝኽእል ዝግበረሉ ዘሎ መንገዲ እዩ ስፋር ስጋዕ ጀኺና ይደልና ኸዓኒ ጽቡቕ ውፅኢት ኣለዎ ኣብ ናይ ስኒ ተመፂና እውን ሓደ ዴንታል ዶክተር ኣለና ካልኦት ፊዚሻንስ እውን ኣለዎ ኣብ ናይ ስኒ ስኒ ንብሎ ፈርስት ሾው ማግዛል ንብሎ እዚ ናይ ገፀ መንጋጋ ሕክምና እኹል ኣገልግሎት ይህብ እቲ ሆስፒታል ካልእ ናይ ዓይኒ ኣለና እቲ ናይ ዓይኒ ክኢላ ናይ ዓይኒ ኣላትና እዚ እውን ሙሉእ መሳርሒ ኣጭቕና ኣለና እዚ ብዛ ዓመት እዚ ዝጀመረ እዚ እውን ነቲ ዝፀንሐ ናይ ሪፈራል ኣብ ሆስፒታላት ብርሃን ዓይኒ ኮይኑ ዝግልገል ዝነበረ ብቐሊሉ ኣብዚ ከም ዝግታእ ኣገልግሎት ከም ዝረክብ ዝግበር ኣሎ ናይ ላቦራቶሪ እንተሪእናዮ ናይ ጂን ኤክስፐርት ይኹን ናይ ሲቢሲ ናይ ክሊኒካል ኬሚስትሪ ካልኦት ሆስፒታላት ዝግበር ዳርጋ ዝበዝሐ ንብዙሓት ሕማማት ከነፅለልና ዝኽእል ፀገማት ክኣልዝ ዝኽእል ዓጢቕና ኣለና ንዕኡ ዘካይዱ ኩሉ ኾነ ዓቕሚ ሰብ ኣለዎት ገዛ ኣብ ዘሰክፍ የብልና ናይ ላቦራቶሪ ቅድም ከርን ከይዶም ኮለልዮም ዝብሉ ነይሮም ኣብዚ ካብ ዝመፅእ ግን ኣብዚ ቶም 75% ካብዞም ዝመፁ ማለት እዩ ኣብዚ ወዲና ንሰዶም ማለት እዩ ሕጂ መብዛሕትኦም ዞም ደቃዎም መድሃኒታት ሲ ኣብቲ ናይ ሲቪል ዝበሃል ኣብቲ ሲቪል ዝኾነ ወይ መንግስታዊ ዝኾነ ትካላት ኣይኮነን ንርከቡ ኣብቲ ፕራይቬት እዩ ሕጂ እቲ ፕራይቬት ከኣነስ ነዛ ሓንቲ ካብ ልዕሊ 100 ከለ ኢሉ ይሸየጥ ማለት እዩ ሕጂ እቲ ሓደ እቲ ዋጋ ኣጓዳዲልና ኣለና ካልኣይ ከኣኒ ከም ዝብል ናይቲ ኮለል ምባል ናይቲ ፔሸንት ሃማኔሲ ብዙሕ ለውጢ ፍትሖም ጌርና ኢልና ንሓስብ ማለት እዩ እዚ ከዓ እንታይ ዝበሉ እቲ ሓድሽ መሳርሒ ዝተኣታተ ዘሎን እቶም ሓደስቲ ሓኻይን ዝመፅና ዘሎ ንኣሽ ወለዶ ዝመፅና ዘሎ ንኣሽ ኣዝዮም ናእሹ ሕጂ ዝተመረቑ ወይ 2 ዓመት 3 ዓመት ዝተመረቑ መፅና ዘለዎም ንሰዱን ነዚ ገዛ ዓብዪ ኣስተዋፅኦ ገይሮም እዚ ንመን ሓጊዙ እንተልና ነቲ ካብዚ ሪፈር ተባሂሉ ኣብ ቆሎታ ክፅበር ዝግብኦ ኣብ ካልኦት ሆስፒታላትና ክሽገር ዝግብኦ ኣባል ምክልኻል ብቐሊሉ ኣብ ገዝኡ ኣብ መደቀሲኡ መፅሉ መሳርሒ ኣዕጋቢ ዝኾነ ኣገልግሎት ክህብ ጀሚሩ እቲ ውፅኢቱ ትረው ንሪኦ ኣለና ይኮነ እለ ሕክምና ለምን ያህለ وبتحط على العلو بقدام ويقدروا نبى قسكو مالتنا نيتا عسكري لو ودي ألبوم كابل علم تحت النمبال كله بزتقربات تدالي سلوزله سقامات درلوي هيكونان مالتي ብፍላይ ሰራዊት ኣብ ቅድመ ግንባር መኸተል ልምዓትን ብሓፈሻ ከዓ ኣብ ኩልንትናዊ ድልውነት ስለ ዝርከብ ንምፍዋስን ንምክንኻንን ወተሃደራዊ ሆስፒታላት ቁልጥፋት እየን ናትና ከዓ እንታይ ኣድቫንቴጅ ኣለዎ ኩሎም ኣባላትና ኣብ ማዓስከር እዮም ዘለዉ ኤኒታይም ለይቲ ኣለዉ ቀትሪ ኣለዉ ገለ ኣለዉ ስለዚ ሰራዊትና ዘጋጠሙ ሽግራት ኩሉ ናብኣ ኣለና ተገዳስነት ኣለዎም ካብ ኣቀባብላ ጀሚርካ ከጀመሩኻ ከለዉ بعلهم دا دقفوا الجخا كتحويها حوينا وصدقا إن دابلو بطعم أنا تمسكنهم دلي توفاينتن سعرن أوشتنا زوم دوكاتر زجبر لعل زخون يكون كأتايو تي منسي زبال تمنسي زبال حد شغله ده أبزت ما هيرو بغتا ما يسرح بيتات فتير له أبسرح توافيرو أب آلياتات نعنا نظام حمومات حد شو زمسو يكون استفل عليه استهرمو أقولت كوبو خلو وتريهم كلا خليتن معلتن كي تحللوا الصرح وخلو بزي كلا علم أنا كان مسجون قام يعلفني 3 سنوات واحدة ملينا مالت اللي 3 سنوات اللي دي بيقولوا لقسيناه بربو بالله حكايمنا هنا دي بيقولوا له هلو وبو ما شاء الله ولا منو لعنها وده سكة ده بقرنا نقيس ومبتع قبعنا مالت مشكلتنا هنا كنا طلع لا مالت بحكايمنا وبلهنا مالت زكاتهم نبرات ناسنا بتمكرون بعقم فلتاتن زبسلو حقايمنا قالوا أزلنا عشتو زلو حجز فريد زلو حقايمون قلل سوات يكونوا بنطف درجة زواسو زلو بساتهم بنطف درجة زواسو زلو الصوم حزم وزلو نزستاي يتي لوطون برويكات دوت لنا مالتي ببزح الرأي حماماتنا كوني
زناي ألرجي تجمعات هلا أي زمان بلوماتي كان أبي دبل كبد دبل عينة زناي ألرجي تجمع سوياسيس تبع الحمام لنا أبز بزنا هنا عمنا حبكم ماتي بزنا هنا أكايمنا نشرح حلو ماتي قال إذا فارما فلان ترى هيك راح يدرس نقول له راح تناي تعال أجرم تعال يدين مالتي زها كبت أشجار مالتي أبز كذا نك عام وجينا لنا حجي قال إذا كيراتوسيس تبع الحجزات الدال وادر لهسي إذا أبز عاد أجرهان تعال إيركان كان درع دبل نجار ترر دبل نجار نعم قالتن إننا سرحة مالتي أبزها كنت وصاي بفيزيوثيرابي بقى تمرتن نينجو صراحة نوفرنا نمشت كا بدانيال حونا مالتي تمرتن ذات وهابنا كنت وصاخي مويا نطر علينا جيتي كموديل نوزوتي عبيت هوسبيتالات ناي فيزيوثيرابي وي كما هو كسي هوسبيتال روتا زنبره مالتي تسرارحه وي بتي او نفلطه ابزي قرب شرك نغبر جميرنا لنا لك يمثل كوينو هاي سمعك صبوا ولا تناي مقبال ولا تناي تمرت زبلنا صبوا خيدالو معناتي اذا حاجه ذاك هيدو زلو تمنسي يتبح له تمنسي يحكم له تمنسي يواقع له تمنسي مسائلات حيزو حاجه حلو له تمنسي نفرت حيزو حاجه حلو له نيرتا من حلوه له انتلقى منسي أبلات حكمنا عبرستي بمنجس زوهابو مؤنن مسناي سرح جزيهم جردينن حرشان بمقبر نسجان صبان زجرجلا كبتي الناتريو أبتي أما جبات عليتن حخايمن زيادة ممحياش نخحلو يسعروم أبزن حكمناتات اتقندي زتكورل قداي معباي مويو عقم سبيو أبز غزي زدما حجز منستر عنان بروجكت عدها لون توسيخو نحد عامتن شدش ورحن زخيد نتحقق عنا زوهاب جبراون كلس حساباون تمرتن سلطنان أمكياد يركب بجاكاتو سرع حكمناوي صراحته أب لوجيستيك دنتف قليل يكون قفل لنا زنتايو أب حرشة أب إنسسا زنتف كفل له بيت مرتناي مسلطني تحققنا رسالنا زي حجين ما بشهد شيء زي وصلالو زي بيت مرتزي كان مع 10 عامات عبيلو قيمو حجي ما بشهد شيء باتش وي تمهرو تقبيل نكاب خلتمي خد مينستر من كل خل يمرالو أبالنا زوفرو تي نشرحو شرحات نتي من قصة إمامات يقول يشوفني قبنا يو شرحو زلنا نحن شرحو تي مسبنا يمين ينتهلنا تموليسنا تجزاي زقلقل تموليسو نسنت كلات أننا نحن نسلم كل خالي زقلقل بين مسيو سبب زلوا زمان زوج فلس أنا حمقون زلوا بين مسيو متلكم كذا بيت متزين ሚኒስትሪ ምክልኻል ምስ ሚኒስትሪ ጥዕናን ካልኦት መሻርክትን ብምትሕባር ብገዚፍ ሸርፊ ወጻኢ ብናፃን ኣብ ግዜኡን ንኽፍወስ በብግዜኡ ኺላዊ ዓቕሚ ሰብ ይኹን መሳርሒታቱ ብዘመናዊ መንገዲ እናዓበየ ኣብ ዘተኣማምን ደረጃ በፂሑ ዝርከብ ኮይኑ ገና እውን ምስ ግዜን ኩነታትን ይስጉም ኣሎ ብባህሪ ሕክምና ኩሪ ኣዝዩ ሕክምና ሓደ ሰብ ብገንዘቡ ፍላዕ ልዕል ዝበለ ሕማም ኣለ እንድር ኮይኑ كوري بتعمل أبزي جين كسا عمود أتا تباويت كات حاوي خمد اللي هو السبخة خندي جنزي ودي حتى يكون أبزي جاء أبا بركتي مالسي مثل مكرار جيرور له زي ماشينات زي جاء حدا كاب بزح كيك الناسي كاب دري فرق له بقط أباهم بكال نجاراتهم جنا عملت أبزي تعاقبوا لحكومة من قد مفتارو تسرايت أزي عبد الفتاحي أبزي دعابي تاش متخفيت له تي باجت أزيو بزح باجتي وزيوا تاي حتى تنقع خنكم تي قصالنا كله مالتي هذا كل حسابكم يفلتوا بزحال في عامتات هنا أبي اسكم كركونات من بنا على عند الساعة يكون هذا تساوتات كساجون تساوتات من قصي أعمل زفكدو الجهر نقدر يكون هنا نجهر ولا نقدر يكون يمكن أعمل زفكدو من قصي نسراويتن نسرابيتن يحكمون لو ما حكايمنا مشينا ديب دامنا
يمن بلع ومن ستلين نبلو تراسنا تحطوا على البلو الأعلى لا لذات لا لي إحنا هن سكبا ونهن سكبا نجنا فجين تأكلو دم ودو ديبكا ونقايرو ديبكا لقوا يسال على وطن أنا بالحمد دم وفت وقول شكرا مفت مالك ولا حكايم اللي مالك اللي مي هلا أسمرا عسكري اللي بقولوا بلن أسكما هم يقدروا وبالكو بتعامتي بسبب نسمع زنبرنا بصوتنا بقوم زكاة أمام حمام دي خالي موقعت بزخوز تفلالي بعلي رئيه سلازي أمانكو بالتعامي لعل الزخون نزي حزبنا هجرن زيادة نخطوفة يتبعك أتمنى حيلو توفاينتو أنا بحزب زلو مبسعو ساكندي زقلم نجاري أنا بحكي أتسب بنزعة ماهرو بنزعة حكيم عبيب عبد بصح بصيحو نتيجة قولقولو نتيجة مصو أنا بزريجة زوبصح أنا بنزعة قولقولو إرترا ناتي تقول أنا قلبوني قبل كان تفلت على هند بلا نتلع نايت حزبيا تهزبي ونعياتي أنا تهزبي مهيرنا أبز بصيحني تزهو بقول ولد كان أنا وعلتي حتى لون بنزعة قلقلة كاسب بنزعة زمصح كذا أبيكا بنزعة قلقلة كيون حلالي سراوتنا محجاز كل عينة تبرفتن مقبر دلواتي نازل لنا سراوتنا دما درجة كنت حاجة جوزنا زاد اللي مخري زاد اللي معدا زاد اللي حد قف ولنا خان الله بما تحلف تخنوا على السراوت مالي Gammalay hoyo, gammalay hoyo, anrabe miekele, ali boni muhle, ali nahnum sikiye, gammalay hoyo, gammalay hoyo, gammalay hoyo. مدبنا جنا قصالي زلوز خبركم تعزبتنا كابزي أصعب بلنا دما متكلاونت رزين إرتراوي كبري أب تحتي زبلار إسي زترالوه مدبيو كسعب مكتالكم دقيمنا بخبرنا عدم كبرتات حد حبرتسب أبنوح مسرح النوابرة الرأيان التحسسبان جل سبات زتريو
ስነ ሓሳብን ፍልጠትን ኮይኖም ንሕብረተሰባት ዝጠምሩ ኣዕኑድ እዮም ካብ ሕብረተሰብ ናብ ሕብረተሰብ ዝፈላለዩ ይኹን እምበር ነፍሲ ወከፍ ሕብረተሰብ ከከም ኣማጻጽኡን ኣነባብሩኡን ዝሃነጾም ናይ ገዛእ ርእሱ ክብርታት ኣለዎ نحمل نمدر بحرات سماياتا نحمل نفتحان معرنتا نحمل نزغرت عن زقون نزل نحمل ሕብረተሰብ እምበኣር ነዞም ኣብ መንፈስ ዝሰረጹ እምበር ዘይጭበጡ ክብርታት ኣብ ዝተፈላለየ ሸነኻት ህይወቱ ከም እምነ ኹርናዕ ይምርሓሎም ዓላምኡን ራእዩን የጉደሎም ነዞም ክብርታት ምዕቃብን ገለ ለውጢ ምግባርን ድማ ካብ ወለዶ ናብ ወለዶ የሰጋግሮም ህዝቢ ኤርትራ በቶም ከም ሓድነት ቆራጽነት ትብዓት ተወፋይነት ዝኣመሰሉ ክብርታት ዝልለ ኮይኑ እዞም ክብርታት ኣብቲ ንዓሰርተታት ዓመታት ኣብ ዓላሙ ብምጽናዕ ዘካየዶን ኣብ ዓወት ዘብጽሖን ናይ ናጽነት ቃልሲ ወሳኒ እጃም ዝነበሮም እዮም وحدنا قوينا دك عسران دك سبعات بحنت خيان نحملها نمدر بحرات سماياتا እዞም ካብ ቀንዲ መለለይ ህዝቢ ኤርትራ ዝኾኑ ክብርታት ብዝያዳ ኣብ ግብሪ ክውዕሉ ከለዉ ዝልለዩ ኮይኖም ኣብ ኩሉ ጉዕዞ ኤርትራዊ ሕብረተሰብ መሪሕ ተራ ብምጽዋት ዓበይትን ቀንድን ዓወታት የጎናጽፉ ومن الاسلسون ونينا ناي سدرانا دقنا تسلنا اجامنا نهارنا قديمنا نخرلا حقيلنا نحمل ኣብ ሕብረተሰብ ኤርትራ ቃልካ ምኽባር ዝብል ኣምር ሓደ ካብቶም ስለ ሓቅን ርትዕን ዝቆሙ ክብርታት እዩ እዚ ኣብ ዝኣመንካሉ ዕላማ ምጽናዕ ዘመልክት ኮይኑ ኣብ ገድሊ ድማ መትከላውነት ብዝብል ኣምር ናብ ናጽነት ኤርትራ ዘብጽሐ ጽኑዕ ጎደና እዩ ስለዚ ሓደ ካብቶም ሕላገት ኤርትራዊ መንነት ዝኾነ ክብርታት መትከላውነት እዩ አይ ተጠባጠብና መንገድ ኃይልዎም ነዛኮሩ አፍን ሒዞም ልዕልና እናመደሩ አይ ተጠባጠብና ናተልመትና ተርሞን አይረዓድ ሕብረ ብሔራዊ ብዙሕነት ዘለዎ ህዝቢ ኤርትራ ዋላ እኳ ዝተፈላለየ እምነት ባህልን ልምድን ክህልዎ ንቡር እንትኾነ ኣብ ሃገርን ሃገራውነትን መሰረት ዝገበሩ ጽቡቕ ይኹን ሕማቕ ዘመናቱ ዘሰጋግርዎ ብርቂ ክብርታት ዝውንን ህዝቢ እዩ ናተልመትና ተርሞን አይረዓድና ምእንተ አንድ ደኣን የላን የለናን ሃገረይ ወሰን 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 ጽኑዕ መትከል ዋላ በቶም ክንድ እምባ ዝኾኑን ዝሕከሩ ዘይመስሉን ቡድሆታት ኣይንቕነቕን መትከል እቲ ናብቲ ክብጻሕ ዝተደለየ ምዕራፍ ዝወስድ ጎደና ክሳብ ዝዛዘም ብጽንዓትን ሙሉእ ሓይልን ንኽምርሽ ይገብር وحدنا قوينا دك عسران دك سبعات بحنت خيان نحملها نمدر بحرات سماياتا نحملها ግብራዊ ሓይሊ ናይ መትከል ኣብ ቃልስን ናጽነት ኤርትራውያን ተራእየ እዩ ሓይሊ ኣለና ዝብሉን ሓይላትን መንግስታት ኣብ ልዕሊ ኤርትራ ዓመፅ ኣብ ዝፈነውሉ እቲ ውሕዱን ብኹሉ ሸነኻቱ ክወራደሮም ዘይክእልን ቃልሲ ህዝቢ ኤርትራ ኣብ መትከል ረጊጽ እዩ ገጢሞዎም ካብ መትከሉ ንነቕ ወይ ወዝለቕለቕ ንዘይምባል ከቢድ መስዋዕቲ ክኸፍል መሪጹ
ቃልሲ መሪሩን ነዊሑን ሳላ ጽኑዕ መትከል ግን ብጽንዓት ተረባሪብሉ ኣብ ምዕራፉ ክሳብ ዝበጽሕ ዝኸፈለ ክኸፍል ፍቓደኛ ኮይኑ መትከል ኣጽኒዑ ዝነቐለ ደው ኣይብልን ከም ዝዕወት ኣይጠራጠርን እቲ መትከል ዝሰነየ ጉዕዞ ብጽንዓትን ትብዓትን ዝተመልአ ብምንባሩ ኣብ መወዳእታ እታ ህዝቢ ኤርትራ ንዓመታት ዝተመነያ ሕልሙ ተጋህደት ሕልሚ መልእ ሓርነት ኤርትራ መትከላውነት ካብቲ መትከል ዝብል ኣምር ዝብገስ ኮይኑ ናብ ራእይኻ እናማዕደኻ ኣብ ዝኣመንካሉ ዕላማ ክትጸንዕ ምኽኣል የመልክት ብመትከል ዝተሰነየ ራእይ ኩሉ ግዜ ተጨባጥ እዩ ምኽንያቱ መትከል ናይ ነፍሲ ወከፍ ኣባል ሕብረተሰብ ውሽጣዊ ድርኺት ስለ ዝኾነ እዚ ካብ ሕብረተሰብ ዝተቐስመ ኣብ ገድላዊ ጉዕዞ ድማ ዝያዳ ብሓይሊ ዝተደረበ መትከላውነት ድሕሪ ናጽነት እውን መድረኽ ብዝፈጠሮም ሓደስቲ ክብርታት ተደሪዑ ቀጺል እዩ ዋርሳይ እውን እንትኾነ ኣብ ጎደና ሃገራውነት ኣሰር ኣያታቱ ብምኽታል ኣብ መትከሉ ጸኒዑ ተጓዒዙ ወራር ባዕዳውያን ኣምኪኑን ፍረ ድኻሙ ከም ዝሓፍስ ብምርጋጽ ከዓ ንስለ ናይ ጽባሕ ምዕብልትን ስልጥንትን ኤርትራ ካብ መትከሉ ዝሕጥ ከይበለ ይቕጽል ኣሎ እዚ ጽኑዕ መሰረት ዘለዎ ሓደ ካብ ክብርታት ህዝቢ ኤርትራ መርኣያ ውሕስነትን ቀጻልነትን ህዝቢ ኤርትራ እዩ መትከል ንኹሉ ዘመንን ንኹሉ ወለዶን ስለ ዝኾነ ናይ ሎሚ ትሕዝቶና ኣብዚ ተዛዚሙሎ ዝኸበርኩም ተዓዘብትና ኣብዚ መጽእ ዘሎ መደባትና ብፍሉይ ዝበለ ትሕዝቶ ኢና ክንራኸብ ክሳብ ሽዑ ደሓን ቀኒዩ ሰላም